ብስመ አብ አቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ቀዳሚት መልእኽቲ ዮሃንስ ካብ ምዕራፍ 2 ካብ ፍቕዲ 22። እቲ ንኢየሱስ ንሱ መሲሕ ምዃኑ ዝኽሕዶ እንተዘይኮይኑ ኸ መን እዩ ተሓሳዊ? ንሱ እቲ ንኣቦን ንወልድን ዝኽሕድ ጸረ ክርስቶስ እዩ። እቲ ንወልድ ዝኽሕድ ኣቦ ኣቡ የሎን። እቲ ንወልድ ዝኣምን ነቦ ይኣምን። ንስኻትኩም ግና እቲ ኻብ መጀመርታ ሰማዕኩሞ ኣባኻትኩም ይነብር። እቲ ኻብ መጀመርታ ሰማዕኩሞ ኣባኻትኩም ዝነብር እንተ ኾይኑ ኸዓ ንስኻትኩም ኣብ ወልድን ኣብ ኣቦን ክትነብሩ ኢኹም። እታ ክርስቶስ ዘተስፈወና ተስፋ ኸዓ ናይ ዘለኣለም ህይወት እያ። ብዛዕባ እቶም ዘስሕትኹም እየ እዚ ዝጽሕፈልኩም። ንስኻትኩም ግና እቲ ካብ ክርስቶስ ተቐበልኩምዎ መንፈስ ቅዱስ ኣባኹም ይነብር ኣሎ። መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣየድልን እዩ። ትምህርቱ ኸዓ ሓቂ እዩ፣ ሓሶት ኣይኮነን። እምበኣርከስ ከምቲ ዝመሃረኩም ኣብ ክርስቶስ ጸኒዕኩም ንበሩ። ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብ በታ ዝመጸላ መዓልቲ እውን ኣብ ቅድሚኡ ኸይንሓፍርሲ ኣብ ክርስቶስ ንበሩ። ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ዅሉ ካብ እግዚኣብሔር ከም ዝተወልደ እውን ፍለጡ። ካብ መዝሙር 98 ኣምላኽ ንጉሥ ዓለም እዩ። እግዚኣብሔር ተኣምራት ገይሩ እዩ፣ ብሓይሉን ብቕዱስ ቅልጽሙን ክዓወት ረኺቡ እዩ እሞ ሓድሽ መዝሙር ዘምሩሉ። እግዚኣብሔር ዘድሕን ሓይሉ ኣፍለጠ፣ ጽድቁ ኣብ ቅድሚ ኣሕዛብ ገለጸ። እሙን ስለ ዝኾነ እትን ደቂ እስራኤል ዘተስፈዎ ምሕረት ፈጸመ። ኣብ ምድሪ ዘለዉ ዅሎም ህዝቢ ኸዓ እቲ ዘድሕን ሓይሊ ኣምላኽና ረአዩ። ኣቲ ምድሪ ዅሉኺ ንእግዚኣብሔር እልል በልሉ፣ ብሓጐስ እልል በልሉን ኣመስግንዎን። ንእግዚኣብሔር ብመሰንቆ ኣመስግንዎ፣ እወ ብመሰንቆን ብድሃይ በገናን ኣመስግንዎ። እምብልታን መለኸትን ንፍሑ፣ ኣብ ቅድሚ እግዚኣብሔር ኣብ ቅድሚ ንጉሥ እልል በሉ። ባሕርን ኣብኣ ዘሎ ዅሉን ድምፂ ይሃብ፣ ዓለምን ኣብኣ ዝነብሩ ዅሎም ይዘምሩ። ወሓይ ዝኣዳውኩም ኣጣቕዑ፣ ኣኽራን ከዓ ሓቢርኩም ኣብ ቅድሚ እግዚኣብሔር ብሓጐስ ዘምሩ። ከመይ ንምድሪ ክፈርድ ክመጽ እዩ? ንሱ ንዓለም ብጽድቂ ንህዛብ እውን ብቕንዕና ክፈርዶም እዩ። ናይ ሎሚ ወንጌል ካብ ወንጌል ዮሃንስ ካብ ምዕራፍ 1 ካብ ፍቕዲ 19 ምስክርነት ዮሃንስ መጥመቕ። ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ለዋውያንን ምስ ለኣኹሉ ዮሃንስ ከምዚ ኢሉ መስከረ። ኣነስ ክርስቶስ ኣይኮንኩን ኢሉ ተኣመነ፣ እምበር ኣይከሓደን። ንሳቶም ድማ መን ዳኣ ኢኻ? ኤልያስ ኢሎም ሓተትዎ። ንሱኻ ኣይኮንኩን በለ። እቲ ነቢይ ዲኻ? ንሱኻ ኣይኮንኩን ኢሉ መለሰሎም። ሽዑ ንሳቶም መን ዳኣ ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል በልዎ። ዮሃንስ ከ ኣነስ ከምቲ ነቢይ ኢሳያስ ዝበሎ መገዲ እግዚኣብሔር ኣቕንዑ እናበለ ኣብ ምድረ በዳ ዝእውጅ ድምፂ እየ በሎም። እቶም ልኡኻት ከዓ ፈሪሳውያን ነበሩ። ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይትኸውን ደኣ ንምንታይ ተጠምቕ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ እጠምቕ ኣለኹ፣ ግና ኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ኣነ ስራኽ ኣሳእኑ ንምፍታሕ እኳ ዘይበቅዕ ንሱ እዩ ኢሉ መለሰሎም። እዚ ኸዓ እዚ ኣብቲ ዮሃንስ ዘጠምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይን፣ ሓተይንቲ ወንጌል ናይ ቅዱስ ዮሃንስ ናብቲ ዓብዪ ምስክርነት ናይ ዮሃንስ መጥመቕ የምጻና። ዮሃንስ መጥመቕ ብዝምድና ይኹን በቲ መልእኽቲ ናይ ኣምላኽ በቲ ተልእኾ ናይ ኣምላኽ እውን ንኢየሱስ ክርስቶስ ጐይታናን መድሓኒናን ተስፋናን ዝቐረቦ እዩ። ኖ ንሪኦ ኣሎና ንስኻ መን ኢኻ? ክርስቶስ ዲኻ? ኢሎም እዮም ዝሓትዎ ዘለዉ። ኣማን ብኣማን ከዓ ገሌናስ ዓበይቲ ምእንቲ ክንከውን ክንብል እወ ኢልና ክንጋገውን ምኽኣልና። ዮሃንስ መጥመቕ ግን ክጋገ ኣይንሪኦን። ርእሱ ካብቲ ዝኾኖ ንላዕሊ ከተዓባቢ ኣይንሪኦን። ብንጹር ኣነ ንሱ ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይክሓደን ይብልቲ ወንጌል ፍቁራት ኣሕዋተይን ሓተይን። ንርእሱ ከዓ ብምትሓት እቲ ነቢይ እውን ኣይኮንኩን ክብል እንከሎ ንሰምዕ።
ኤልያስ ናይ ኮንኩን ክብል እንከሎ ንሰምዕ ኣነ ድምፂ በረኻ እየ ክብል እከሎ ንሰምዕ ፍቁራት ኣሕዋተይን ሓተይን ኣማን ብኣማንቲ ኣብ እሳያስ ነቢ ዘሎ መንገዲ እግዚኣብሄር ኣቕንዑ እናበለ ኣብ ምድረ በዳ ዝእውጅ ድምፂ እየ ክብል እንከሎ ንሰምዕ ብሓቂ ትትሕትኑ ናይ ቅዱስ ዮሃንስ መጥመቕ ትምስክርነቱ ዓብዪ ትሕትሕትኑኡ ከዓ ዓብዪ ፍቁራት ኣሕዋተይን ሓተይን ከመይ ተልእኹ እውን ዓብዪ ስለ ዝኾነ ብሓቂ ንዕኡ ሓጊስኒ ካልኣይ ኣነ ብማየ ጠምቐኩም ኣለኹ ኣብ ማእከልኩም ኣሎ ካባይ ዝዓበየ ክብል እንከሎ ንሰምዕ ኣብ ማእከልኩም ኣሎ ክብሎም እንከሎ ኣማኑኤል ማለት ኣምላኽ ኣብ መንጎና ማለት እዩ ፍቁራት ኣሕዋተይን ሓተይን እቲ ነቢ እውን ኣብ ነቢ እሳያስ ድንግል ክትወልድ እያ ስሙ ከ ኣማኑኤል ክትብሎ እያ ኣምላኽ ኣብ መንጎኹም ፍቁራት ኣሕዋተይን ሓተይን ኣብዚ ዘበነ ልደት ንዑ ኢና ነስተማቕር ዘሎና ኣምላኽ ኣብ መንጎና ኣምላኽ ኣብ ውሽጥና ኣምላኽ ምሳና ኣምላኽ ንዓና እዩ ምእንቲ እዚ ምንም ዘፍርሕ የብልናን ተስፋና ህያው ተስፋ እዩ እምነትና ህያው እምነት እዩ ፍቕርና ህያው ፍቕሪ እዩ ፍቁራት ኣሕዋተይን ሓተይን ካብኡ ቀፂሉ እቲ ቀዳማይ መልእኽቲ ናይ መልእኽቲ ዮሃንስ ዘንብብናዮ እውን ብዛዕባ ይዛረብ ብዛዕባ ኣቦ ብዛዕባ ወልድ ብዛዕባ ክርስቶስ ብዛዕባ መንፈስ ቅዱስ ከዓ ይዛረብ ፍቁራት ኣሕዋተይን ሓተይን እታ ክርስቶስ ዝተስፈና ተስፋ ከዓ ናይ ዘለኣለም ሂወት እያ ይብል ኣብቲ ቀዳማይ መልእኽቲ ዮሃንስ ዘንበብናዮ ንክርስቶስ ዘይፈልጥ ከዓ ንወልድ ዝኣምን ንቦ ይኣምን ከዓ ይብል ስለዚ ወልድ ኣቦ ንርኢ ካብኡ ሕልፍ ኢሉ ከዓ መንፈስ ቅዱስ ብዛዕባ ኩሉ ስለ ዝምህረኩም ከዓ ይብል ንስኻትኩም ግና እቲ ካብ ክርስቶስ ተቐበልኩሞ መንፈስ ቅዱስ ኣባኹም ይነብር ኣሎ ይብል ምንቲ እዚ ኣቦ ወልድ መንፈስ ቅዱስ ይብል ትቓል ኣምላኽ ዘንበብናዮ ንሕና ከዓ ክንጥመቕ እንከሎና ፍቁራት ኣሕዋተይን ሓተይን ብስም ኣቦን ብፈቃር ኣቦ ብስምቲ ወልድ ጎይታናን መድሓኒናን ተስፋናን ሓውናን ብስም መንፈስ ቅዱስ እቲ ቀዳሲናን ሩሕናን ትንፋስናን ኢና ዝተጠመቕና ኣብ ወልድ መንፈስ ቅዱስ ምእንቲ እዚ እቲ ሂወትና ኣብ ሂወት ቅዱስ ስላሴ እዩ ዘሎ ኣነ ናተይ ሂወት የብለይን ንስኻ ፍቁር ሓወይ ናትካ ሂወት የብልካን ንስኺ ናትኪ ሂወት የብልክን ፍቅር ተሓፍተይ ሂወትና ብምሉኡ ኣብ ክርስቶስ ብመንፈስ ቅዱስ ንክብሪ እግዚኣብሔር ኣቦ ሂወት ናይ ቅዱስ ስላሴ እዩ ኣብኡ ኢና ንሳተፍ ዘሎና ሱታፌ ይበሃል ፍቁራት ኣሕዋተይን ሓተይን ብኡ ምክንያት እንታይ ንብል ኣብቲ ጥምቀትና ነቲ ኣረጊት ሂወት ሞይትና ነቲ ሰብኣውነት ጥራይ ንብሎ መለኮታውያን ንኸውን መንፈሳውያን ንኸውን ፍቁራት ኣሕዋተይን ሓተይን ብሓቂ ዓብይ ዓበየ ፀጋ እዩ ልዕሉኡ ክንሓስብ ኣይንኽእልን በዚ ምክንያት እዚ ናተይ ክመራና ከልዋ ቆልዑ ከሎና ኣምላኸ ይስግደልካ ኣለኹ ብፍፁም ልበ ይፈትወካ ኣለኹ ምስ በልና ክንዲ ዝፈጠርካንን ክርስትያን ክንዲ ዝገበርካንን ንብል እቲ ፍጥረት ቀዳማይ ህያብ እዩ ክርስትያን ምኳን ከዓ ኣብቲ ሂወት ናይ ቅዱስ ስላሴ ምንባር ንሱ ከዓ እቲ ዝዓበየ ህያብና እዩ ኣመስግነካ ኣለኹ ንብል ስለ ዝፈጠርካንን ክርስትያን ክንዲ ዝገበርካንን ምእንቲ እዚ ፍቁራት ኣሕዋተይን ሓተይን ኣብዚ ሂወት እዚ ብሓቂ ነቒሕና ክንነብሮ ሞ ክርስቶሳውያን ምኳንና ኣብ ምድሪ ከነርኢ ብሂወትና ብቓላትና ከነርኢ ጨው ምድርን ብርሃን ዓለምን ክንከውን ገና ኣብዚ ዝጅምር ዘሎ ዓመት መሳርሒ ሰላም ክንከውን መሳርሒ ፍትሒ ክንከውን ከመይ ፍትሒ ኣብ ዘለዎ ሰላም ኣሎ ሰላም ኣብ ዘለዎ ከዓ ፍቁራት ኣሕዋተይን ሓተይን ኣማን ብኣማን እቲ ሂወትና የንፀባርቕ እዩ ምእንቲ እዚ እዚ ኩሉ ምእንቲ ኮነልና ፀሎትናን ፃዕርናን ኣይንቋረፅ ስብሃትና ብንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን